ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ድምፂ ይስማዕ እንተሃልዩ ይስማዕ ኢልኩም መፅሓፉለይ እሞ ኣብዚ ናይ ሎሚ ኣብ ኩሎም ሸር ሸር ግበሎም ከዓ ቀልጥፍ ኢልና መደብና ክንጅምር። ኣብዚ ናይ ሎሚ ከዓ እንታይ እዩ፣ ከምዚ ብዙሓት ሰባት ዘይፈልጥዎ ፍልልይ ኣለዎ ናይ ETF፣ ኢንደክስ ፋንድ፣ ሚቹዋል ፋንድ ከይተረድኦም ኣብ ጌጋ ዘዋፍሩ ኣለዉ ወይ ከዓ ኣብ ከምዚ ከነዋፍረልኩም ኢሎም ዘዋፍርሎም ኣለዉ። ኣብ በዓል ሚቹዋል ፋንድ ናቱ ፀገማት ክህልዎ እዩ። ስለዚ ፍልልያት ናይ ሚቹዋል ፋንድ፣ ኢንደክስ ፋንድ፣ ETF ክንርኢ ኢና። ኦፍ ኮርስ ስቶክ ማርኬት ብሓፈሻ ኣብዚ ሰሙን ብዙሕ ክፀሉ ዝኽእል ጉዳያት ከዓ ክህልዎ ናይ ፅቡቅ ኣሎ። ኦኬ፣ ታንክ ዩ፣ ታንክ ዩ። ሰለስተ ሰለስተ ፅብቕቲ ስም ከዓ ፅቡቅ ኣሎ። ኣብዚ ሰሙን እዚ ክቕይሮ ዝኽእል ኤርኒንግ ኣታዊታት ናይ ዓበይቲ ትካላት በዓል ኣማዞን፣ ማይክሮሶፍት፣ መታ፣ ፌስቡክ፣ ኣፕል፣ AMD ናይ ሰሚኮንዳክተር ወይ ከዓ ናይ ፊንቴክ ኣለና፣ ናይ ኮይንቤዝ ንባዕሉ፣ ናይ ክሪፕቶ እውን ክህልወና እዩ። ስለዚ ዓቢ ዓቢ ሰሙን እዩ እዚ ሰሙን እዚ። ነቲ ዝመፅእ ዘሎ ዓመት ብሓፈሻ 3 ወርሒ 4 ወርሒ ክሪኦ ከለኹ ብጣዕሚ ፅልዋ ክገብረሉ ዝኽእል እዩ ማለት እዩ። ስለዚ መጀመርያ ብዛዕባ እተን ፍልልያት ናይ ኢንደክስ ፋንድ፣ ሚቹዋል ፋንድ፣ ETF ክገልፀልኩም እየ ወይ ከዓ ኤክስቸንጅ ትሬድ ፋንድ ዝበሃል እዩ፣ ፅሑፍ ዝተሰነየ ማለት እዩ። እቲ ብድሕሪኡ ከዓ ኤርኒንግ ወይ ከዓ ኣታዊ ናይዘን ዓበይቲ ትካላት ክህበኩም እየ። ሸር ሸር ግበሩ ብኩልኩም ፕሊዝ። ታንክ ዩ፣ ታንክ ዩ ሓበን፣ እንቋዕ ብሰላም መፃእካ። ታንክ ዩ፣ እንቋዕ ብደሓን ፀናሕካ። ሰላም ፊደል፣ እንቋዕ ብሰላም መፃእካ። ታንክ ዩ፣ ታንክ ዩ። ክቡራት ኣሕዋት እየ ሸር ሸር ግበሩሎ እሞ ከይሓልፎም መታን ቅልጥፍ ኢልና ናብቲ መደብና ክንኣቱ። ራይት፣ ደሓን ክሳብ ዝእከቡና ግን እንታይ ክንገብር ንኽእል ኢና? ኮመንት ኤኒዌይ ኣብቲ ናይ ኮመንት ሴክሽን ተገዲፍኩምለይ ዝበለፀ ሕቶታት ኣብኡ እንተሃልይኩም ንዳሕራይ ዝኸውን ክትገድፉለይ ትኽእሉ ኢኹም። ንኣብነት ኣብዚ ፅብቕቲ ሕቶ ሓቲትና ኣሎ ሓደ ሓውና፣ IWM ፅቡቕ ድዩ ንኸተዋፍረሉ ብለና ኣሎ። እዚ ከዓ ሓደ ካብቲ 2000 ንኣሽቱ ትካላት ናይ ኣሜሪካ ኮይነን ልክዕ ከምቲ ናይ S&P 500 ንብሎ ከተዋፍረሉ ትኽእል ETF እዩ። ኦፍ ኮርስ ፅቡቕ እዩ። ፅቡቕ ዝኾነሉ ግዜ ኣሎ፣ ሕማቕ ዝኾነሉ ግዜ ኣሎ። ኣብ ዝሓለፈ ዓመት ወይ ኣዋርሕ ክንሪኦ ከለና ሞር በቲ ዕብይ ዝበላ ናይ ቴክኖሎጂ ትካላት እዩ ተሳዒሩ ነይሩ። ሕጂ ግን ኣይ ቲንክ ኣብኡ ብምውፋር ዝበለፀ ውፅኢት ትረክብ ኮይኑ ይስምዓኒ ናተይ ሓሳባት። ኦፍ ኮርስ ኩሉ ግዜ ከም ምኽሪ ኣይኮነን፣ ግን ዲስካስ ክንገብረሉ ኢና ማለት እዩ። ብፍላይ ኣብዚ IWM ዘለዋ ትካላት፣ ብፍላይ ኣብዚ IWM እዚ iShares Russell 2000 ተባሂሉ ዝፅዋዕ እንዲ ኣብ ዝሓለፈ ሰሙን እሱ ወሲኹ ብብዝሒ ኣብኡ ዘለዋ ትካላት ክውስኻ ትፅቢት ይግበረለን እዩ። ካብ ኣብ በዓል ኤንቪድያ ኣብአን ዘለዋ ትካላት ብምውፋር ደሓን ዝኾነ ውፅኢት ክትረኽበሉ ትኽእል ደረጃ ክንበፅሕ ኢና። እዚ ግን ኢት ዲፐንድስ ኣብ ብዙሕ ነገራት ይምርኮስ እዩ፣ ኣብቲ ናይ ፖለቲክስ ናይ ኣሜሪካ ዘሎ። ብተወሳኺ ያ ኣብዚ ናይ ኤርኒንግ ኣታዊታትን ናይ ኢንተረስት ሬትን ክፀልዎ ይኽእል እዩ ማለት እዩ። ካልእ ናይ ቢትኮይን እዩ ኢልና ዘሎ። ብዛዕባ ቢትኮይን ክንብል ከለና ከባቢ 70,000 ኣላ ኣብዚ። ኦፍ ኮርስ ዶናልድ ትራምፕ ኣብ ዝተዛረበሉ ግዜ ወይ ከዓ ነይርዎም ኤቨንት ፍፃመ ነይሩ። ቢትኮይን ብጣዕሚ ፅቡቅ ከይድ ኣብዚ ዊክኤንድ ወይ ከዓ ኣብዚ ሰሙን እዚ ማለት እዩ። ስለዚ ክንሪኦ ከለና ብመዓልታዊ መልክዕ ኦፍ ኮርስ ቮላታይል እዩ ዘሎ። ኦል ታይም ሃይ ዳርጋ 74 ከባቢ በፂሓ ዝነበረት 70 ኣላ። ግን እንታይ ዘርእየና ዘሎ? ኮለል ይብል ከም ዘሎ የርእየና ማለት እዩ። ርእይዎ ኣብዛ ከባቢ እዚኣስ እንታይ ትገብር ኣላ? ርእይዋ ካብታ ኣብ ETF ካብ ዘእትውዋ ግዜ ዝገለ ቻርት በቃ ልክዕ ካብ ናብ 52 54 ይምለስ። ብሓፈሻ ካብ 60 ክሳብ 70 ንበሎ ድሕን ቁፅሪ ክጥዕመና፣ ካብ 60 ክሳብ 70 ግን ኮለል ትብል ኣላ። ስለዚ ናተይ ትፅቢት ኣብዚ 70 ምስ በፅሐት ሕጂ ከዓ ክትምለስ ናብ 60ታት በቲ ትገብሮ ዝነበረት እንተትቕፅል ነይራ ልክዕ ከምኡ መጋጠመ ማለት እዩ። ሶ የ ናይ ሎሚ መደብና እምበኣር ከጀምረልኩም ብዛዕባ እዚኣ ከዓ ክዘራረብ ኢና። ፀገም ዘለዎ ኣይኮነን። ዶጅ ኮይን እንታይ ክብለካ? ብዛዕባ ዶጅ ኮይን እንታይ ሕቶ እያ ዘላትካ ክቡር ሓው? ፐርፌክት። ሶ ብዛዕባ ሰለስተ ቃላት ክንመሃር ኢና ሕጂ መጀመርያ ቅድሚ ማርኬት ምኽፋቱ። ንሰን ከዓ እንታይ ዝበሃላ እየን? ETF፣ ኤክስቸንጅ ትሬድድ ፋንድ፣ ኢንደክስ ፋንድ፣ ሚቹዋል ፋንድ። እዚአን ሰለስቲአን ቃላት ከይፈለጥካ ወፍሪ ምግባር ዳርጋ ክሳርኡ ይበዝሕ ካብ መኽሰቡ። ምክንያቱ ኣብ ETF ዲኻ ተዋፍር ዘለኻ፣ ኣብ ኢንደክስ ፋንድ ዲኻ ተዋፍር ዘለኻ፣ ኣብ ሚቹዋል ፋንድ ዲኻ ተዋፍር ዘለኻ ምፍላጥ ኣዝዩ ኣገዳሲ እዩ። ምክንያቱ ነናቱ ጥቕምን ነናቱ ጉድኣትን ስለ ዘለዎ ማለት እዩ። ስለዚ ዝበዝሕና እኳ ኣብዚ ETF፣ ኤክስቸንጅ ትሬድ ፋንድ ኢና ንዋፍር። S&P 500 ክንብል ከለና ግን ኣብዝላ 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 ንኣብነት እየ ዝብለኩም ዘለኹ ማለት እዩ። ስለዚ ብዛዕባ እዚአን ቃላት ዲስካስ ክንገብር ንኽእል ኢና። ንኩለን ዝሓቁፍ ነገር እንታይ እዩ? ኩለን ዝተዛነቐ ኣለወን። እዚኣ ከም ፓይ ወይ ከም ሓንቲ ባስኬት ጌርና ንሕሰባ። ኣብዚ ሕጂ ተስላ ኣለና ትካል፣ ኣብዚ ጎልድ ወይ ወርቂ ክህልወና እዩ፣ ኣብዚ ኣፕል ኣላትና፣ ኣብዚ ከዓ ቢትኮይን ኣለና። እዚ ሕጂ ኩሉ እንታይ እዩ? ቬሂክልስ ከነዋፍረሉ ንኽእል መስርሕ እዩ። ስለዚ ነዚአን ኩለን ኣብ ሓንቲ ጠርኒፉ ክህበካ ዝኽእል ኣብዚ ተስላ ኣለና፣ ኣብዚ ኣፕል፣ ኣብዚ ጎልድ፣ ኣብዚ ከዓ BTC ወይ ከዓ ቢትኮይን ኣለና። ስለዚ ነዚኣ ጥርኑፍ ገይሩ ከም ሓንቲ ትካል ጌርካ ከተዋፍረላ ትኽእል እንታይ ይበሃል? ካብ ሰለስቲአን ክኸውን ይኽእል እዩ። ኣብ ETF፣ ኣብ ኢንደክስ ፋንድ ወይ ከዓ ኣብ ሙቹዋል ፋንድ ማለት እዩ። ብሓፈሻ ፋንድ ተሰሪሑ ኣሎ። ኣብዚ ፋንድ ተሰሪሑ ብዙሓት ትካላት ከም ሓንቲ ጌርካ ከተዋፍረለን ትኽእል ማለት እዩ። ስለዚ ኣብዚ ኣለና ብንፅር ዝበለ ፅሑፍ ገይረ ኣዳልየልኩም ኣለኹ። ሞር ክንፅረልኩም እምበር መልሓሰይ ጥራይ ክገልፀልኩም ክእል ፀገም ዘለዎ ኣይኮነን። እዚ ሙቹዋል ፋንድ ዝበሃል ካብቲ ክልተ እቲ ዝኸፍአ እዩ ኣነ ክሪኦ ከለኹ ማለት እዩ። ካብ ሙቹዋል ፋንድ ተዋፍር ኣብ ETF ወይ ከዓ ኢንደክስ ፋንድ ምውፋር ይበልፅ። ስለምንታይ እዩ ክንሪኦ ኢና። መጀመርያ ግን ናብ ትርጉሙ ክንከይድ። ሙቹዋል ፋንድ እንታይ ማለት እዩ? ሙቹዋል ፋንድ ማለት ከምዚ ኢንቨስትመንት ቬሂክል ኮይኑ ግን ብፕሮፌሽናል ወይ ከዓ ብክኢላታት ዝመሓደር እዩ። ስለዚ ከም ዝበልኩኹም ከቢብ ገይሮም 4፣ 5፣ 6፣ 20፣ 30፣ 50፣ 100 ትካላት ኣብ ሓንቲ ጠርኒፎም ክህቡኻ ከለዉ ሙቹዋል ፋንድ ኢልና ንፅውዕ ኣለና ማለት እዩ። እዚ ሙቹዋል ፋንድ ብዝተፈላለየ መልክዕ ክኸውን ይኽእል እዩ። ስቶክ ጥራይ ዝሓቆፈ ክኸውን ይኽእል እዩ። ናይ ቴክኖሎጂ ስቶክስ ጥራይ ዝሓቆፈ ክኸውን ይኽእል እዩ። ቦንድ ዝሓዘ ክእል እዩ። ንኣብነት ንመንግስታት ተለቅሖም ገንዘብ ማለት እዩ። እዚ ከዓ ኢንተረስት ወለድ ትኽፈል። ወይ ከዓ ከም በዓል ቢትኮይን፣ ወርቂ፣ ኮሞዲቲ ኢልና ንፅውዖ፣ ኦይል፣ ዘይቲ ማለት እዩ፣ ናይ ሕርሻ፣ ኮታስ ዝኾነ ነገራት ዝሓቆፈ ክኸውን ይኽእል እዩ። ወይ ከዓ ንኩለን ዝሓቆፈ ሙቹዋል ፋንድ ክኸውን ይኽእል እዩ። ስለዚ ሙቹዋል ፋንድ እክብ ዝበለ ዝተፈላለየ ዓይነት ከተዋፍረሉ ትኽእል እዩ ማለት እዩ። ስለዚ ናቱ ፅቡቕ ነገር እንታይ ኣሎ? ፕሮስ ወይ ከዓ ናቱ ኣወንታዊ ነገር እንታይ ኣሎ ተልኩምኒ፣ ቀዳማይ ፕሮፌሽናል ማኔጅመንት ወይ ከዓ ኣብቲ ናይ ምሕደራ ፕሮፌሽናል ወይ ከዓ ብክኢላ እዩ ዘመሓድሮ ዘሎ ማለት እዩ። እቲ ካልኣይ ዳይቨርሲፋይ እዩ። ከምዚ ክብለኩም ፀኒሕኩ እንታይ ኢለኩም፣ ናይ ስቶክስ፣ ናይ ቦንድስ፣ ወላ ናይ ካልእ ሴኩሪቲ ከም በዓል ቢትኮይን ዝኣመሰለ፣ ከም በዓል ጎልድ፣ ወርቂ ዝኣመሰለ ጠራኒፎም ክቡኻ ከለዉ እንታይ ይኸውን ኣሎ ማለት እዩ? ዳይቨርሲፋይድ ይኸውን ኣሎ ወይ ከዓ ይዛነቐልካ ኣሎ ማለት እዩ። ስለዚ don't put all your eggs in one basket፣ ወይ ከዓ ኩሉ እንቋቑሖ ኣብ ሓንቲ ባስኬት ተቐምጦ ንብሎ ኢና ኩሉ ግዜ። ስለዚ ናቱ ፕሮስ መኽሰብ ንሱ እዩ። ናቱ ጉድኣት ከ እንታይ እዩ? ናቱ ጉድኣት፣ እቲ ቀዳማይ ጉድኣት ዝበዝሐ ሰብ ዘይርድኦ፣ እዚኣ ከተስተውዕሉላ ይደልየኩም። ዝበዝሓ ካብ 1 ክሳብ 2% እየን ዘኽፍላኻ። ኣስተውዕሉላ። ካብ 1 ክሳብ 2% ውሑድ ኣይኮነን። ዝበዝሐ ሰብ ውሑድ እዩ ዝመስሎ። ሞርጌጅ ገዛ ክንገዝእ ከለና ትዝክርዎ ኢኹም፣ 0%፣ 1% ነይሩ፣ ናብ 5% ኮይኑ። እቲ ገንዘብ ንኸፍሎ ዝነበርና ሞርጌጅ ወርሓዊ ብዕፅፍታት ወሲኹ ማለት እዩ። ሕጂ እንታይ ንምባል ኢለ እየ፣ ንስኻ ሙቹዋል ፋንድ ተዋፍር እንተሃሊኻ ትኸፍሎ ዘለኻ ገንዘብ ብጣዕሚ ብዙሕ እዩ። እንታይ ማለት እየ ክነፅረልኩም? ሓንቲ ትካል 2% ተኽፍለካ እንተሃልያ ሙቹዋል ፋንድ ንክትበካ፣ እዚ ሕጂ ክንገልፃ ፀናሕና ሙቹዋል ፋንድ ማለት እዩ። 2% ተኽፍለካ እንተሃልያ 10,000 ዶላር፣ 10,000 ዶላር ድዩ ፓውንድ ዩሮ ብዘየገድስ እንተዋፊርካ ንዓመት ክንደይ ትወስደልካ ኣላ? 200 ትወስደልካ ኣላ። 2% ናይ 10,000 200 ስለ ዝኾነ፣ 100,000 እንተኾይነ ከዓ 2,000 ክትወስደልካ እያ ማለት እዩ። ስለዚ እዚ 200፣ እዚ 2,000 ንብሎ ዘለና ንባዕሉ እንተነዋፍሮ ብጣዕሚ ገንዘብ መምፅኣልና ነይሩ። ስለዚ ብዙሕ ገንዘብ ንኸስር ኣለና ብተዘዋዋሪ ማለት እዩ። I think ኣብ ገለ ርእያ ነይራ፣ ኣብ ውሽጢ 20 ዓመት ገለ ክትፅበ ከለኻ ካብ ኣብዚ ተዋፍር ኣብ በዓል ETF ወይ ኢንደክስ ፋንድ ምውፋር ብሰለስተ ብኣርባዕተ ዕፅፊ ክትበልፆታት ተኽእሎታት ክህሉ ይኽእል እዩ ማለት እዩ። ኣብ ገለ ኣንቢብያ ነይረ ባይ ዘ ወይ እታ ቁፅሪ። ስለዚ እቲ ቀዳማይ ጎዳኢ እንታይ እዩ? ካብ 1 ክሳብ 2። ኣብ ETF ክንርኢ ክንከይድና፣ እዚ ኤክስፐንስ ሬሾ ኢና ንብሎ ባይ ዘ ወይ፣ ከተንብብዎ ከለኹም ከይጠፍኣኩም ከርእየኩም ይኽእል እየ። ጉግል ወሲደ ኤክስፐንስ ሬሾ። እዚ ኤክስፐንስ ሬሾ ትኸፍሎ ዘለኻ ኣዝዩ ኣዝዩ ኣገዳሲ እዩ ማለት እዩ። ስለዚ ብ5% ናይ ሞርጌጅ ክትረክብ ከለኻን ብ7% ክትረክብ ከለኻን ዘሎ ፍልልይ ከምኡ ጌርኩም ሕሰብዎ ኣብዚ ከዓ ኣብ ናይ ስቶክ ማርኬት ማለት እዩ። ስለ ዝኾነ ሰብ ኣብ ኢንደክስ ፋንድ ኣብዚ ሙቹዋል ፋንድ ኣዋፍር እንተኢልካ I think እቲ ጌጋ ክኸውን ኣሎ ማለት እዩ። ካልእ ኣብ መወዳእታ ናይቲ መዓልቲ ጥራይ ኢኻ ንስኻ ከተዋፍረሉ ትኽእል ወይ ከዓ ትሬድ ክትገብሮ፣ ክትገዝኦን ክትሸጦን ትኽእል መዓስ እዩ? ኣብ መወዳእታ ናይቲ መዓልቲ ማለት እዩ። ንኣብነት ናይ ኣሜሪካ እንተኾይኑ ሰዓት 9 ናይ UK ወይ ኢንግላንድ ዝዕፀወሉ ግዜ፣ ማርኬት ዝዕፀወሉ ይኸውን ኣሎ ማለት እዩ። በቲ ዘለኹም ዓዲ ናይ ኣሜሪካ እቲ ማርኬት ዝኽፈተሉ ሰዓት 4 ከባቢ እንታይ ይኸውን? ጥራይ ኢኻ ትሬድ ክትገብሮ ትኽእል እምበር ኣብ ማእከል መዓልቲ ወይ ከዓ ከምዚ ሕጂ ሰዓታት ክፉት ከሎ ትሬድ ክትገብሮ ኣይትኽእልን ኢኻ ማለት እዩ። ስለዚ ሙቹዋል ፋንድ እቲ ቀዳማይ ጎዳኢ እንታይ እዩ? ብዙሕ ዝኾነ ክፍሊት ትኸፍለሉ ኢኻ፣ እቲ ኤክስፐንስ ሬሾ ዝበልኩ ማለት እዩ። ኦኬ፣ እቲ ካልኣይ ንሪኦ እንታይ እዩ? ኢንደክስ ፋንድ ክኸውን እዩ። ልክዕ ሰለስቲኦም ተመሳሰልቲ እዮም፣ ፍልልይ ግን ኣለዎም። ከም ዝበልክዎ ኣብ ፋይናንስ ከዓ እቲ ንኣሽቱ ፍልልይ ዘለዎ ዓቢ ለውጢ ከምፅእ ይኽእል እዩ። ኦኬ፣ እቲ ቀዳማይ ትርጉሙ ክንኣቱ ኢና። እዚ ከዓ ክፋል ናይ ሚቹዋል ፋንድ ኮይኑ ናይዛ ሕጂ ክንሪኣ ዝፀናሕና ማለት እዩ። እንተኾነ ግን ንካልእ S&P 500 ይኹን ናይ ፉትሲ 100 ናይ ኢንግላንድ ይኹን ብዘየገድስ ልክዕ ከምኡ ከም ዝገበሮ ይኸይድ ማለት እዩ። ስለዚ ኢንደክስ ልክዕ ኢንደክስ ዝገበረቶ ንሱ ከዓ ክገብሮ እዩ። ኢንደክስ እንታይ ማለት እዩ? መጀመርያ ኢንደክስ ማለት ከም ዝበልክዎ ብዙሓት ተጠርኒፈን ትካል ክመፅኻ ከለዋ ተዋፍረለን ከለካ ኢንደክስ ኮይኑ ኣሎ ማለት እዩ። ስለዚ ንኣብነት ዝበዝሕ ግዜ ኤግዛምፕል ወይ ኣብነት ንወስድ እንታይ እያ? S&P 500 ንብል ኢና። ኣብዚ ጸሊም ገብረልኩም S&P 500 ንብል ኢና። እዚ ከዓ 500 ዓበይቲ ትካላት ናይ ኣሜሪካ ክኾና ከለዋ እየን ማለት እዩ። ስለዚ እዚ S&P 500 ሚቹዋል ፋንድ ኣይኮነን፣ እንታይ ደኣ ኢንደክስ እዩ። ኢንደክስ ጀስት ኢንደክስ እዩ። ኣብኡ ከተዋፍረሉ ትኽእል ኢኻ። ኣብ ዜናታት ኣብ በዓል ብሉምበርግ ድዩ ያሁ ፋይናንስ ክትሰምዖ ከለካ ከዓ S&P 500 ብ600 ቤዚስ ፖይንትስ ወሲኹ፣ S&P 500 ንመጀመርያ ግዜ 2% ጎዲሉ ገለ ክብሉ ከለዉ ልክዕ እቲ ኣብ ዜና ንሪኦ ዘለና ኢና። ኣብኡ እውን ከነዋፍራ ኣይንኽእል ኢና። እንታይ ደኣ ልክዕ ንሱ 2% ክውስኽ ከሎ እቲ ዜና ክብሉ ከለዉ ብተመሳሰሊ ንዕኡ ሪፕሊኬት ዝገብሮ ወይ ከዓ ዝደግሞ ኣሎ ማለት እዩ። ንዕኡ ልክዕ ኮፒ ይገብሮ። ኦኬ፣ ልክዕ እታ S&P 500 ክንዲ ዝወሲኻ ክብሉ ከለዉ እታ ተዋፍረላ ዘለካ ክንዳእ ትውስኽ ኣላ። ብተዘዋዋሪ ውፅኢቱ ናይዚ ኢንደክስን ናይዚ ኢንደክስ ፋንድን ሓደ እዩ ዝኸውን ዘሎ ማለት እዩ። ስለዚ ንዕኡ ሪፕሊኬት ዝገብሮ ወይ ከዓ ዝደግሞ እዩ ዝኸውን ዘሎ። ኦኬ፣ ስለዚ እሱ ኣብ ኣሜሪካ ዘለኹም ንኣብነት S&P ክተዋፍር ተለኹም ናትኩም ሲምቦል ኣሎ ከርእየኩም ይኽእል እየ። ልክዕ ንዕኡ ፎሎው እንተጌርካ ከተዋፍረሉ ትኽእል ኢኻ። እዚ እቲ ዝበለፀ ሎወር ፊ እዩ ዘለዎ። ኦኬ፣ ሎወር ፊ እንታይ ማለት እዩ? ሎወር ፊ ከምቲ ኤክስፐንስ ሬሾ ዝበልክዎ ትሑት ኢኻ ትኸፍል። ትሑት፣ ብጣዕሚ ትሑት። ምስ ካልእ ክወዳደር ከሎ ብፍላይ 0.03 የብሉኻ። 0.03 ማለት ሕጂ ብጣዕሚ ውሑድ እዩ ዝኸውን ዘሎ ኣሕዋት። ኣብቲ ሓደ 0.2 ኢለኩም ክወስደኩም ኢና። ኣብዚኣ እንታይ ክብለኩም ፀኒሐ? 0.2 እንተኮይኑ 200 ትኸፍል ኣለኻ ክብለኩም ፀኒሐ፣ ትዝክርዋ ተኮይንኩም። ኣብዚ ኸ ክንደይ ይብለኩም ኣለኹ? ኣብቲ ናይ ሓደ 0.03። ስለዚ ካብ 2000 እቲኣ 200 ትኸፍል ዝነበርካ ኣብዚኣ ግን 2 ቅርሺ ክትከፍል ኢኻ ማለት እዩ፣ ወይ 3 ቅርሺ ክትከፍል ኢኻ 0.03 ስለ ዝኾነ። ስለዚ 200 ክትከፍል ከለካ እቲኣ ኣብዛ ኢንደክስ ፋንድ ግን 3 ቅርሺ ጥራይ ኢኻ ዓመታዊ ክፍሊት ትኸፍሎ ዘለካ ማለት እዩ። እዚ ሎወር ፊ ዝብሎ ዘለኹ። ስለዚ ኢንደክስ ፋንድ ምውፋር ፅቡቅ ክኸውን ኣሎ። ካብኡ ዝፈልዮ ከ እንታይ እዩ? እዚ ነቲ ኢንደክስ ጥራይ ሪፕሊኬት ይገብሮ። ሕጂ ሓንቲ ሂበኩም ዘለኹ S&P 500፣ ዋላ ናስዳክ 100 ዝበሃል ኣሎ፣ 100 ዓበይቲ ትካላት እየን። ንዕኡ ሪፕሊኬት ዝገብር ኣሎ፣ QQQ ኢልና ንፅውዖ ኣብዚ ናይ ሚቹዋል ፋንድ፣ ኣብዚ ናይ ETF ማለት እዩ። ስለዚ ከም ዝበልኩም ናይ ጀርመን ከዓ ዳክስ ዝበሃል ኣሎ። ንኣብነት ኣብ ናይ ጀርመን ኣብ በዓል ኣዲዳስ ከተዋፍር ተደሊኻ ማለት እዩ። ስለዚ ኣብ ኩሉ ዓድታት ኣሎ፣ ግን ትሑት ዝኾነ ፊ ወይ ከዓ ክፍሊት እዩ ዘለዎ ማለት እዩ። ካልእ ፓሲቭ ማኔጅመንት እዩ። ንስኹም ሕጂ ዜናታት ምክትታል፣ በቃ ስራሕካ እንዳሰርሕካ ንደቅኻ ድዩ ንነብስኻ ኣብኡ ብምውፋር ረጊእካ ትነብር ኣለኻ ማለት እዩ። እዚ ከዓ ፓሲቭ ኢልና ንፅውዖ። ንስኻ ከይፀዓርካ ከይደኸምካ እንታይ ደኣ ተዋፍረሉ ጥራይ፣ ንሱ ከዓ እቲ ገንዘብ ገንዘብ ወሊድልካ ይመፅእ ማለት እዩ። ስለዚ ገንዘብ ገንዘብ ወሊድልካ ይመፅእ ክብል ከለኹ ግን ምስ ካልእ ከይተተሓሕዝዎ፣ ናይ ፒራሚድ ወይ ስካምስ ኣለዎ ኦፍ ኮርስ። ኣብዚ ንዛረብ ዘለና ግን እዚ ናይ S&P 500 ኣብ ኖርማል ብሮከሬጅ ከፊትካ ከተዋፍር ከለኻ ማለት እዩ። ኦፍ ኮርስ ምስታ ሓንቲ ዘራኽባ እንታይ እያ? ዳይቨርሲፋይድ እዩ፣ ዝተዛነቐ እዩ። ስለዚ S&P 500 ክንብል ከለና ንኣብነት በዓል ተስላ ኣለዋና ኣብኡ፣ በዓል ኣፕል ኣለዋና፣ በዓል ማይክሮሶፍት ኣለና፣ በዓል ኦ ዝኣመሰላ ወይ ከዓ ሪልቲ ኢንካም ዝበሃላ ናይ ገዛውቲ ዋላ ኣብኡ ኣለዋ፣ ናይ ኤነርጂ ትካላት ኣለዋ። ኮታስ ናይ ኩሉ 11 ዝተፈላለየ ዓይነት ሴክተር ዝሓቆፈ እዩ ማለት እዩ። ስለዚ እዚ እንታይ ገብሮ? ዝተዛነቐ ብምዃኑ ፅቡቅ ዕድል ይህበና ኣሎ። ናቱ ኮንስ ወይ ናቱ ዲስኣድቫንቴጅ ወይ ጉድኣት ከ እንታይ ኣሎ? እዚ ከዓ ልክዕ ኣብ መወዳእታ መዓልቲ ኢኻ ትሬድ ክትገብሮ ትኽእል፣ ዳትስ ኦኬ። ካልእ S&P 500 10% ወሲኹ እንተኢልና እዛ ዘዋፈርካላ 10% ጥራይ ክትውስኽ። ስለዚ ከምዚ ቀልጢፉ ህይወትካ ክቕይረልካ ዝኽእል ዘይኮነ እንታይ ደኣ ካብ ኢንፍሌሽን ይከላኸለልካ። እቲ ካልኣይ ከዓ ንእሽተይ ሚእታዊት ካብኡ የምፃልካ። ኣትሊስት ማዕረ ከምቲ ገዛ ተገዚእካዮ ዘምፃልካ ለውጢ ኣብዚ ኢንደክስ ብምውፋር ከምኡ ለውጢ ከምፃልካ ይኽእል እዩ ማለት እዩ። ሳልሳይ ዘይፀሓፍኩ ኣላትኩም ኣብዚ፣ ንሳ ከዓ እንታይ ትብል? ኮንስ፣ እዚኣ ምዚኣ ጉድኣት ዳይቨርሲፋይድ ኮንስ እያ ትኸውን ዘላ። ሚኒማም ኢንቨስትመንት ወይ ከዓ ብክንድዚ ኢኻ ትጅምር ይብሉኻ ማለት እዩ። ንኣብነት ኣብ ናይ ኣሜሪካ ከተዋፍር ተለካ ኣብታ S&P ዝበልክዋ እንተወሓደ ብ1000 ክትጅምር ኣለካ ይብሉኻ። ሓንቲ ዝተፈላለዩ እዩ ዘሎ፣ ግን ሓንቲ በኩም ኣለኹም። ኣብነት ናይ ፊደሊቲ ንውሰድ። 1,000 እንተዘይወፊርካ፣ መጀመርያ እንተዘይጀሚርካ፣ ብ10 ቅርሺ፣ ብ20 ቅርሺ ከም ናይ ሓንቲ ተስላ ክትገዝእ ከለኻ ክጅምሩኻ ኣይክእሉን እዮም። እዚ ከዓ እቲ ቀንዲ ጉድኣት ናቱ እዩ። I don't know why ዘይፀሓፍኳ ማለት እዩ። ስለዚ ሚኒማም ኢንቨስትመንት ወይ ከዓ እቲ ክንደይ ትኸፍል ከም ዘለኻ ክትፈልጦ ክትክእል ኣለካ። እቲ ሳልሳይ፣ ዝበዛሕና ንኣብነት ኣብ S&P ናይ ኣሜሪካ ትካል ክነዋፍር እንተደሊና እንታይ ኢና ነዋፍር? ኣብ ETF ወይ ከዓ ኤክስቸንጅ ትሬድድ ፋንድ ኢና ነዋፍር ማለት እዩ። ፅሕፈልኩም እዩ እዚ ETF፣ ብሲምቦል ብETF እዩ ዝፍለጥ፣ ግን ኤክስቸንጅ ትሬድድ ፋንድ ኢልና ኢና ንፅውዖ ብሓፈሻ ማለት እዩ። እዚ ከዓ እቲ ዝበለፀ እዩ፣ ምክንያቱ ልክዕ ከም ናይ ተስላ ጠባይ ኣለዎ፣ ልክዕ ከም ናይ ኢንደክስ ፋንድ ከዓ ጠባይ ኣለዎ። ንክልቲኡ ዝሓቆፈ ብምኳኑ ውፅኢታዊ እዩ ማለት እዩ። ስለዚ ETFs are similar to index funds፣ ልክዕ ከምቲ ናይ ኢንደክስ ፋንድ ክንሪኦ ዝፀናሕና ኮይኑ፣ ግን ኣብ ኤክስቸንጅ ከም ስቶክ ጌርካ ኣብ ድሌትካ ሰዓት፣ ድሌትካ ግዜ ክትገዝኦን ክትሸጦን ትኽእል ኢኻ ማለት እዩ። ስለዚ ነዚ ከዓ ነዚ ኢንደክስ ንብሎ ዘለና ናይ ሴክተር ኣለና፣ ናይ ኮሞዲቲ ከም በዓል ወርቂ፣ ዘይቲ እዚ ኮሞዲቲ ኣለና፣ ናይ በዓል ኦይል ገለ ማለት እዩ። ወይ ከዓ ካልእ ኣሰት ከዓ ኣለውና፣ ከም በዓል ቢትኮይን ETF ወላ ኣለና፣ ናይ ኢተረም ETF ሕጂ እትዮሞ ዘለዉ ከዓ ኣለና፣ ወይ ከዓ ብዙሓት ትካላት ዝሓቆፈ ETF ወይ ከዓ ንብዙሓት ETF ዝሓቆፈ ETF ከዓ ኣለና ማለት እዩ። ስለዚ S&P 500ን FTSE 100ን ሓቂፉ ከምፃልና ይኽእል እዩ። ኣብኡ ክነዋፍር ከለና ዝበለፀ ውፅኢት ዝገብሮ እሱ ሕጂ እንታይ እዩ? ትሑት ፊ እዩ ዘለዎ፣ ልክዕ ከምታ ናይ ኢንደክስ ፋንድ ማለት እዩ። 0.03 ክሳብ 0.1 ንበሎ ፐርሰንት ክትከፍል ከለካ ውሑድ እዩ ምስቲ ናይ ሙቹዋል ፋንድ ከተወዳድሮ ከለካ። ናይ ታክስ ኤፊሽንሲ ኣለካ፣ ታክስ ወይ ናይ ግብሪ ከዓ ኣብ ድሌትካ ግዜን ድሌትካ ሰዓትን ትሸጦ ስለ ዘለካ ፅቡቅ እዩ። እቲ ሙቹዋል ፋንድ ግን መጀመርያ ዝረኣናዮ ኣብ ድሌትካ ግዜን ድሌትካ ሰዓትን ክትገዝኦን ክትሸጦን ስለ ዘይትኽእል ኣዝዩ ሓጋዚ ይኮነን ማለት እዩ። ካልእ ኣብ ድሌትካ ግዜ ክትገዝኦ ትኽእል ኢኻ። ክንሪኦ ኢና፣ ማርኬት ክኽፈት እዩ ድሕሪ 10 ደቂቕ፣ ዕዳጋ ክኽፈት እዩ ናይ ኣሜሪካ። ኣብቲ ሽዑ ግዜ ክትገዝኦን ክትሸጦን ትኽእል ኢኻ። ንኣብነት ኣብ ኣሜሪካ ዘለኹም VOO ናይ ቫንጋርድ S&P 500 VOO ኢልኩም እታ ቲከር ሲምቦል እንተፅሒፍኩማ ንዓ ክትገዝእዋ ትኽእሉ ኢኹም። ቅልል ዝበለ ንዓ ክገዝኣ እንተደልየ ኣነ ከ እንታይ ዝገብር? ኣብ ኢንግላንድ ኮይነ ልክዕ ETF ሓደ ከምኣ ኮይና ግን VUAA ትበሃል ኣላ። ንኣብነት እዚኣ ከዓ ልክዕ ቫንጋርድ S&P 500 እያ፣ ግን ኣብ ኢንግላንድ ስለ ዘለኹ ወይ ኣብ ኤውሮጳ ዘለኹም፣ ኣብዚ ኢና እቲ ዝበዝሐ ሰብ ዝጋገ፣ እንታይ ክትመርፅ ኣለካ? UCITS ዝብል ፅሑፍ ዘለዎ ብድሕሪኡ ማለት እዩ። ኦኬ፣ ስለዚ S&P 500 ምፅሓፍካ እዚኣ UCITS ዘላታ እንተኮይና ፅቡቅ፣ እንተዘይኮይኑ ብፍላይ ኣብ ኢተሮ ትገዝኡን ትሸጡን ኣብ CFD ኢኹም ኣዋፊርኩም ዘለኹም እምበር ኣብታ ETF ኣይኮንኩም ዳይረክትሊ ወይ ከዓ ስትሬት ኣዋፊርኩም ዘለኹም። ኣብ ኤውሮጳ ዘለኹም ብጣዕሚ ክትጥንቀቁ ዘለኩም። ብድሕሪኡ ኣብዚ ዓዲ ሬጉሌትድ ዝኸውን ኤውሮጳ፣ ኢንግላንድ ሓዊስካ UK፣ ዩናይትድ ኪንግደም ማለት እዩ፣ UCITS ክህልዎ ኣለዎ ብድሕሪኡ ማለት እዩ። ስለዚ እዚ እንታይ ንብሎ፣ S&P 500 ክኸውን ይኽእል ወይ ከዓ FTSE 100 ክኸውን ይኽእል። ነናቱ ቲከር ሲምቦል ኣለዎ፣ ግን ኣብ ድሌትካ ግዜን ድሌትካ ሰዓትን ክትገዝኦን ክትሸጦን ትኽእል እዩ። ኦኬ፣ ናቱ ኮንስ ከ፣ ናቱ ዲስኣድቫንቴጅ ወይ ጉድኣት ከ እንታይ ኣለዎ? ብሮከሬጅ ኮሚሽን ኣለዎ፣ ኩሉ ኣለዎ፣ ፀገም የብሉን፣ ከም ጉድኣት ኣይትሓስቦን ኢኻ። እዚ ከዓ ብፍላይ ምስ ሙቹዋል ፋንድ እቶም ባዕሎም ዘዋፍሩ ከተነፃፅሮ ከለካ ትሕት ዝበለ ዳይቨርሲፊኬሽን ወይ ከዓ ምዝናቕ ክህልዎ ክእል እዩ ማለት እዩ። ንኣብነት ናይ QQQ ኣለና ሓደ ናይ ናስዳክ 100 ማለት እዩ፣ እቲ 100 ዓበይቲ ትካላት ናይ ቴክኖሎጂ ናይ ኣሜሪካ ከተዋፍር ከለካ ቴክኖሎጂ ጥራይ እዩ፣ ናይ ገዛ የብልናን ናይ ፋርማሲ ከዓ የለን መስለኒ፣ ናይ ጥዕና ሄልዝ ኬር ማለት እዩ። ስለዚ ኣብዚ ቁሩብ ጥንቅቅ ክንብል ኣለና። ስለዚ ብሕፅር ዝበለ ኮምፔር ክገብረ እንተዝኸውን ነይረ ነዚአን ንዓኹም ከሕፅረልኩም ማለት እዩ። እዚ ሙቹዋል ፋንድ ዝበሃል እንታይ እዩ? ኣክቲቭሊ ማኔጅድ እዩ ማለት ኣብ ድሌቶም ግዜን ድሌቶም ሰዓትን ይገዝኡልካን ይሸጡልካን፣ ንስኻ ክሰር ክሰብ ብዘየገድስ ገንዘብ የኽፍሉኻ። ስለዚ ኦልዌይስ ኣቮይድ ዲስ፣ ምኽሪ ኣይትውሰድዎ፣ ግን ነዚ እቲ ዝበለፀ ኣይኮነን እዚ ሙቹዋል ማኔጅመንት ስታይል ማለት እዩ። ስለዚ ኢንደክስ ፋንድን ETFን ግን እንታይ እዩ? ፓሲቭሊ እዩ፣ ንስኻ ኣይትደክምን ኢኻ። ከምዚ ኩሉ ምፍላጥ ኣየድልየካን እዩ፣ ብዛዕባ PE ሬሾ ኣየድልየካን እዩ፣ ፕራይስ ቱ ሴል ዝበሃል ኣሎ ኣየድልየካን እዩ፣ ኤርኒን ኣታዊተን ናብ ሰሙን ዝህቦ ዘሎ ኣይገድሰካን እዩ። እንታይ ደኣ በቃ ኣብ ኢንደክስ ንደቅኻ ድዩ ነብስኻ ዋፊርካ ስራሕካ እንዳሰራሕካ ኣብኡ ጥራይ ትድርብዮ ኣለኻ፣ እቲ ሴቭ ትገብሮ ዘለኻ ማለት እዩ። ስለዚ እቲ ገንዘብካ ኣብ ጆባኻ ተቐሚጥካዮ፣ ኣብ ገዛኻ ተቐሚጥካዮ፣ ኢንፍሌሽን ካብ 2 ክሳብ 10 ፐርሰንት ይበልዖ ኣሎ ኣብዚ ዓመታት እንተሪእና፣ ኣብ 3 4 ዓመታት ማለት እዩ። ኣብዚ ኢንደክስ ተዋፊርካዮ ግን 10 ፐርሰንት ክመልሰልካ ከሎ ኣትሊስት ካብዚ ክድሕን ከሎ ኣቨሬጅ 5 እንተኢልኒ 5 ፐርሰንት ኢንፍሌሽን ስዒሩስ ብላዕሊ ከዓ መክሰብ የምፅኣልካ ኣሎ ማለት እዩ። ስለዚ እዚ እቲ ዝበለፀ ወፍሪ ይኸውን ኣሎ ንዓና ማለት እዩ። ትሬድ ክግበር ከሎ እዚ ሙቹዋል ፋንድን ኢንደክስ ፋንድን ሓንቲ ግዜ መዓልቲ እዮም ትሬድ ዝግበሩ፣ ዕዳጋ ዕፁ ምስ በለ ኣፍተር ማርኬት ማለት እዩ፣ ወይ ከዓ ፖስት ማርኬት ኢልና ንፅውዖ። ETF ግን ልክዕ ከም ናይ ተስላ ከም ናይ ኣፕል ኣብ ድሌትካ ግዜ ድሌትካ ሰዓት ክትገዝኦን ክትሸጦን ትኽእል ኢኻ፣ ማርኬት ክፉት ኣብ ዝኾነሉ ማለት እዩ። ኮስት ክፍሊት ከ ሙቹዋል ፋንድ እታ ቀዳመይቲ ተሃስያ እዚኣ ማለት እዩ። ሃይ ክፍሊት እዩ ዘለዎ። ኦኬ፣ ሃይ ብጣዕሚ ሃይ ልዑል ክፍሊት ስለ ዘለዎ avoid it። ኢንደክስ ፋንድን ETFን ግን ትሑት ሎወር ኤክስፐንስ ሬሾ ወይ ከዓ ትሑት ክፍሊት ኤክስፐንስ ስለ ዘለዎ ቲክ ሂብና ኣለና ማለት እዩ። ናይ ታክስ ሙቹዋል ፋንድ ፅቡቅ ኣይኮነን ታክስ፣ ምክንያቱ እቶም ሒዞምልካ ዘለዉ ኣመሓደርቲ እቶም ፕሮፌሽናላት ኣብ ድሌቶም ግዜን ድሌትካ ሰዓትን ክሸጥዎ ከለዉ፣ ስለዚ ናይ ታክስ እስኻ ኣይትጥቀመሉን ኣለካ እቲ ኣድቫንቴጅ ማለት እዩ። እዚኦም ግን ኣብ ድሌትካ ግዜን ድሌትካ ሰዓትን ክትገዝኦም ክትሸጦም ትኽእል። ቲክ ሂብና ኣለና። ስለዚ ካብዚ እንተርኢናዮ ነዚ ኣብ ሙቹዋል ፋንድ ካብ ኢንደክስ ፋንድን ካብ ETFን ትበልፀሉ ምክንያት ዜሮ፣ ወላ ሓንቲ የብላን፣ ወላ ሓንቲ የብላን። ስለዚ እንታይ ዘርእየና ዘሎ ኣብ ETF ወይ ኢንደክስ ፋንድ ምውፋር ብሉፅ ውፅኢት ክንረክብ ንኽእል ኢና ማለት እዩ። ETF ሞር ታክስ ኤፊሽንት ዝገብሮ ክቡር ሓው፣ ሙቹዋል ፋንድ ኣብ ድሌቶም ግዜን ድሌቶም ሰዓትን እዮም ዝሸጥዎ ዘለዉ ንሶም። ኣብዚ ናይ ETF ወይ ኢንደክስ ፋንድ እንተኮይኑ ግን እስኻ ባዕልኻ ኢኻ ትቆፃፀሮ ዘለካ። ስለዚ ንኣብነት ኣብ ኣሜሪካ ትቕመጥ እንተሃሊኻ ኣብ ውሽጢ ሓደ ዓመት ክትሸጦ ከለካ ሓደ ETF ወይ ስቶክ ይኹንን ድሕሪ 2 ዓመት ድሕሪ ሓደ ዓመት ሎንግ ተርምን ሾርት ተርምን ዝበሃል ኣሎ ታክስ ትኸፍለሉ። ስለዚ ኣብኡ ማለት እዩ ኣብኡ እቲ ፍልልይ ዝኸውን ዘሎ። ሶያ ኣዝያ ሓጋዚት ኮይና ረኪብኩም ክትኮኑ ተስፋ ገብር። ቀፂልና ሕቶ እሞ ናባኹም ክኣቱ ድሕሪ 5 ደቂቕ ማርኬት ክኽፈት እንድዩ። ማርኬት ቅድሚ ምኽፋቱ ግን እንታይ ኣለና ኣብዚ ሰሙን? ኣታዊታት ኣለና፣ ብዙሕ ኣታዊታት ንማርኬት ክፀልዎ ዝኽእል ብጣዕሚ። እዚ ከዓ ኤርኒንግ ሲዝን ወይ ከዓ ኤርኒንግ ካላንደር ኢና ንፅውዖ። ኣብዚ ላትኩም ክዕብየልኩም እየ። ዕለታት ኣለኩም ኣብዚ። ኦኬ፣ ዕለት ኣለኩም። ሎሚ ሶኒ በዓል ማክዶናልድ ኤርኒንግ ክህበአን ብዙሕ ዝከታተለን ኣይኮንኩን። ኢዝ ኦኬ። ፅባሕ ኣብዚ ኣለና ፔይፓል ኣለና፣ ኣዝዩ ኣገዳሲ። ሶፋይ ኣለና። ኣብ ሶፋይ ተዋፍሩ ብዙሓት ሰባት ሪኤ ኣለኹ። በዓል ሶፋይ ገለ ካብተን ንኣሽቱ ስሞል ካፕ እየን። ስለዚ ፅቡቅ ክኸዳ ትፅቢት ትግበረለን እዩ፣ ኢንትረስት ሬት ክቆርፁ እንተጀሚሮም ማለት እዩ። ብድሕሪኡ ግን ኣክቹዋሊ እዚ መዓስ እዩ? ፅባሕ ማርኬት ቅድሚ ምኽፋቱ ማለት እዩ፣ ቢፎር ማርኬት እዩ ዝኸውን ዘሎ። ማይ ጋድ፣ ናይ ሶፋይ ክንሪኦ ኢና። ኣይ ቲንክ ፅቡቅ ገይሮም ኤርኒንግ ክስዕርዎ ወይ ከዓ ፅቡቅ ውፅኢት ከምፅሎም ፅቡቅ ክኸይድ ተኮይኑ ናይ ጥዕና ክትከታተሉ ኣብ ኣልፋ ይዘረደኩም ኣብዚ ማለት እዩ። እቲ ዝዓበየ ግን ኣብዚ ኣለኩም። ኦፍኮርስ ዝዓበየ በዓል መታ ኣለና ኣብዚ። ኣብዚ ግን ማይክሮሶፍት ኣለና ኣብዚ። ዓቢ ፅልዋ ክገብረሉ እዩ ንማርኬት ንዕዳጋ ብሓፈሻ። ፅቡቅ ኣታዊ ድዮም ዘእትዉ ዘለዉ ሕማቅ ድዮም ክንሪኦ ኢና። AMD ኣለና። AMD ትፈልጥዎ ኢኹም፣ ልክዕ ናይ ሰሚኮንዳክተር እንታይ ፅልዋ ክገብረሉ እዩ ክንርኢ ኢና። ፒንትረስት ኣለና ኣብዚ። ናይ ስታርባክስ ከባቢ ኣለና። እዚኦም ኤርኒንግ ኣታዊ ናታቶም ዝሕብሩሉ ወይ ዝህቡሉ እዩ ዝኸውን ዘሎ ማለት እዩ። ካብኡ ከይፀናሕና እንታይ ረሲዐልኩም ኣለኹ? እዚ መታ ኣለና ኣብዚ። ናይ መታ ማለት ፌስቡክ፣ እሱ ከዓ ዌንስደይ ወይ ከዓ ረቡዕ ክህልወና እዩ። ናቱ ክህበኩም እየ። ወይ ኣባላት ናይዚ ቻነል ዝኾንኩም ኦረዲ እቲ መምበርሺፕ ዘለኩም ኣብ ዙም ትምህርቲ ክህልወና እዩ ናቱ፣ ደሓን ትፅቢት ናቱ ማለት እዩ። ኳልኮም ኣለና፣ ሰሚኮንዳክተር እዚ ልክዕ ምስ AMD ፅልዋ ክገብረሉ እዩ። ብድሕሪኡ ናይ ኤትሲ ኤኒዋይ ተከታተሉ ኢኹም ብዙሓት፣ ደሓን ትረፈኩም ምስኡ። ኣርም ኣለና። ኣብ ኣርም ሕጂ ሓደ ካብቲ ኦቨርቫሉድ ወይ ከዓ ልዕሊ ዋግኡ ዝሽየጥ ዘሎ ኤክስትሪምሊ ሪስክ ዝኾነ ስቶክ እዩ። I wouldn't touch it። ናቱ ክህልወና እዩ። ብድሕሪኡ ግን ነዊሕ ከይከድና ናይ ቶዮታ ኣለና፣ ናይ ስናፕቻት ኣለና፣ ናይ ኮይንቤዝ ኣለና፣ ናይ ስቶክ ማርኬት ናይ ከም ክሪፕቶ ዝተተሓሓዘ ማለት እዩ። ኢንተል ኣለና፣ ሓደ ካብቲ ኣገደስቲ ዓበይቲ ትካላት ናይ ዓለምና ኢንተል ማለት እዩ። ብድሕሪኡ ቅድሚት ናይ ኣፕል ኣለና ብዓቢኡ። ኦፍኮርስ ንእሽተይ ፅልዋ ርኢና ክንፈልጥ ኢና። እቲ ናይ ኣርቲፊሻል ኢንተሊጀንስ ዝበሃል ማዕረ ከመይ ይጥቀማሉ ኣለዋ ክንርኢ ኢና። ካብ ኣፕል ከምቲ ብብዝሒ ዝፅበዮ ይኮን ዘሎ ኣብዚ ግዜ እዚ። ካብ ማይክሮሶፍትን ካብ መታ ፌስቡክን ግን ዓቢ ለውጢ ክንርኢ ንኽእል ኢና። ናይ ከባቢ 10 20 ሚእታዊት ቸንጅ ወይ ከዓ ምቅያራት ናይ ዋጋ ክንርኢ ኢና ማለት እዩ። ሶ ናይዚ ከምፃልኩም እንተዝኸውን ነይረ ኣሕዋት፣ ኣብ ፌስቡክ ፊደል ፋይናንስ ዝብል ኣለኩም። ሜቢ ኣይትፈልጥዎም ከይትኾኑ እምበር ኣብዚ ኣለኩም ፊደል ፋይናንስ ኢልኩም ኣብኡ ከለኹም ክሳብ ፎሎ ክትገብሮ ትኽእሉ ኢኹም። ሓፈሻዊ ኣብኡ ናተይ ሓሳባት ኣብዚ ኣለኩም ከተንብቦ ትኽእሉ ኢኹም። ኣብዚ ኤርኒንግ ፕሪቪው እኛ ዘለና ኪ ካምፓኒስ ወይ ከዓ እተን ኣገደስቲ ትካላትን ክንከታተለን ዘለና ነዚ ዝመፅ ዘሎ ወርሒ፣ ነዛ ዝመፅ ዘላ ማለት እዩ። እቲ ቀዳማይ ናይ ማይክሮሶፍት፣ ናይ ኣፕል፣ ናይ ኣማዞን፣ ናይ መታ፣ እዚአን ቢግ ቴክኖሎጂ ወይ ከዓ እተን ንሰን ነቲ S&P ሓፍ ኣቢለንኦ ነይረን። ስለዚ ናቱ ፀብፃብ ክንርኢ ኢና። እዚ ኣገዳሲ ኣገዳሲ ክኸውን እዩ። ኣይ ሆፕ ትርእይዎ ትብሉ ትኾኑ። ከዕብየልኩም ዶ? ኦኬ፣ ናይ ማይክሮሶፍት ኣለና። እዚ ሕጂ ብብዝሒ ብፍላይ ንሪኦ እንታይ እዩ? ካፒታል ኤክስፐንዲቸር ስፐንድ። ሕጂ ናብቲ AI ኣርቲፊሻል ኢንተሊጀንስ ኢለን ብብዝሒ ገንዘብ የጥፍኣ ኣለዋ እንድየን። ጉግል ብኸምኡ እያ ብዙሕ ዘይወሰኸት ኣብ ዝሓለፈ፣ ምክንያቱ ተጥፍኦ ዘላ ገንዘብ ብብዝሒ ኣይትጥቀመሉን ስለ ዘላ። ስለዚ ነዚአን ከዓ ኣብ GPU ወይ ንኤንቪድያ ማለት እቲ ኣብ ሰሚኮንዳክተር ዘጥፍኦ ዘለዋ ገንዘብ ኣዝዩ ኣገዳሲ እዩ። ኣብ ኤንቪድያ ከባቢ 5 ቢልዮን ብላዕሊ ገንዘብ ክነጥፍእ ኢና እንተኢሎም ዋጋታት ናይ በዓል ኤንቪድያ ክውስኽ እዩ ማለት እዩ። ምክንያቱ GPU ንሰን እየን ዝኾን ዘለዋ ጠለብ ናይቲ H100 ተስላ ከምኡ ኢሎም ተዛሪቦም ነይሮም ኤላን ማስክ። እዚአን ከዓ ኩለን ካብኣን ዝገዝኣ ስለ ዝኾና ዓቢ ጽልዋ ክገብረሉ እዩ። ብሓፈሻ ኣብቲ ማርኬት በዓል ኤንቪድያን ኣፕልን ኣማዞንን እንተወሪደን ማርኬት ሙሉእ ለኪምዎ ክወርድ እዩ ብሓፈሻ ንኩለን ማለት እየ። ኩለን እዚአን ለኪምዎን ክኸይድ እዩ። ስለዚ እቲ ኣርቲፊሻል ኢንተሊጀንስ ወይ ከዓ ሰብ ዝሰርሖ ዘሎ ብልሒ ንሰን እየን ብብዝሒ ገንዘብ ዘጥፍኣሉ ዘለዋ፣ እቲ ካፒታል ኤክስፐንዲቸር ዝብሎ ዘሎ ካብኡ እየን ዘጥፍኦ ዘለዋ ማለት እዩ። ስለዚ ብፍላይ ኣብ ማይክሮሶፍትን ኣማዞንን ኣብ ናይ ኣማዞን ዌብ ሰርቪስ ወይ ከዓ ናይ ኣዙር ዝበሃል ኣሎ እቲ ናይ ክላውድ ማዕረ ከመይ ፅልዋ ይገብረሉ ኣሎ እቲ AI ክንሪኦ ኢና። ነዚ ከዓ ነቲ ማርኬት ብፍላይ ብሰንኪ ኣርቲፊሻል ኢንተሊጀንስ ወሲኹ ስለ ዘሎ ኩሉ ዋጋ ልክዕ ንዑ ኢና ክንቆፃፀሮ ዘለና ወይ ከዓ ማዕረ ከመይ ይጥቀማሉ ከም ዘለዋ ማለት እዩ። ናይ ኣፕል ኣለና። እዚ ናይ ጋይድ ናይ ኣይፎን 16 ክንሪኦ ኢና። ሉክ ፎር ጋይዳንስ ወይ መምርሒ ማለት እዩ። ዝመፅእ ዘሎ ኣይፎን 16 ወይ ኣይፎን 17 ክመፃ ከለዋ ከምዚ ለውጢ ክንገብር ኢና ኢሎም ክዛረቡ ከለዉ that's the most important፣ እሱ እዩ ዝዓበየ ዝኸውን ዘሎ ናይ ኣፕል ማለት እዩ። እዚ ከዓ ናይ AI ወይ ከዓ ናይ ኣርቲፊሻል ኢንተሊጀንስ ድሪቭን። ባይ ዘ ወይ AI AI ይብለኩም ኣለኹ። ኣብኡ ክዛረቡ ከለዉ እንተትሰምዕዎም ከዓ ሓደ ግዜ 50 ግዜ AI ኢሎም ጠቒሶም ነይሮም። ምክንያቱ እንታይ ዘርእየካ ዘሎ ብሰንኪ AI እዩ ኩሉ ዋጋታት ዝውስኽ ዘሎ። ስለዚ ልክዕ ንሕና ከዓ ንዑ ኢና ክንከታተሎ ዘለና ከመይ ዕብየት ይገብረሎም ኣሎ ማለት እዩ። ሶ ናይ AI ንሕና ከዓ ክንመሃር ኣለና። ባይ ዘ ወይ ኣብኡ ከለኹ ናይ ቴክኖሎጂ ካልእ መታ ናይ ፌስቡክ ኣለና። እዚ ከዓ እቲ ኣድቨርታይዚንግ ቢዝነስ እዩ። ኦፍ ኮርስ ፌስቡክ፣ ትዊተር፣ ጉግል ከም ንፈልጦ። ስለዚ ንሱ ከመይ ይሰርሕ ከም ዘሎ ክንርኢ ኢና። ልክዕ ተፃራሪ ናይ ኤክስ ናይ ትዊተር ከዓ ትሬድ ዝበሃል ዘሎ ንሱ ከ ከመይ ገይሮም ሞነታይዝ ዝገብርዎ ወይ ከዓ መክሰብ የምፅኡ ዶም ኣየምፅኡን ክንሪኦ ኢና። ናይ ሰሚኮንዳክተር ዝዓበየ ፅልዋ ክገብረሉ እዩ ዝብሎ ኣብዚ ኣለኩም። AMD ብብዝሒ ጎዲላ ኣላ። ከባቢ 137 140 ኣላ ክሪኤልኩም ይኽእል ኣብዚ። AMD ያ 140 ኣላ ኣብዚ ግዜ እዚ። ስለዚ ብጣዕሚ ፅልዋ ክገብረላ እዩ ማለት እዩ። ብጣዕሚ ፅልዋ ክገብረላ እዩ ናይ AMD፣ ክንሪኦ ኢና። ዓቢ ፅልዋ ክገብረላ እዩ። ናይ ኢንተል ኣለና። ኢንተል ከዓ ከምቲ ትፈልጥዎ ናይ ኣሜሪካ ኮይና ናይ ባዕሎም ሰሚኮንዳክተር ዝሰርሑ እዮም። እቲ ፋውንድሪ ንበሃሎ። እዚ ኸ ፕሮፊተብል ድዩ ወይ መክሰብ ኣለዎ ድዩ የብሉን ዓቢ ፅልዋ ክገብረሉ እዩ ማለት እዩ። AMD ግን ኦየ እቲ ጋይድ መምርሒ ናቶም ክሳብ ሕጂ ፅቡቅ ኣይሃቡን ኣለዉ እምበር ቀልጢፋ ክሳብ 200፣ 200 ገለን ክትበፅሕ ተኽእሎታት ኣለዎ። ኣብቲ ማርኬት ሓፈሻዊ ግን ፅቡቅ ደረጃ ዝበፅሕ ኣይመስለንን ብሕጂ። ናይ ኣርም ኣለና። ኣርም ዳርጋ 10 ሚእታዊ ጥራይ እቲ ፓብሊክ ትሬድ ዝገብረሉ ዘሎ፣ ንሕና ንገዝአሉ ንሸጠሉን 10 ሚእታዊ ጥራይ እዩ። እቲ ዝተረፈ ግን ኣይ ቲንክ እንታይ ትበሃል ረሲዐ ኣለኹ እታ ትካል፣ ግን ንሳ እያ ትውንኖ 90 ሚእታዊት ማለት እዩ። ስለዚ ንሳ ክትሸይጥ እንተጀሚራ ኦፍ ኮርስ ኣርም ከዓ ካብ 180 ናብ 80 90 ክምለስ ይኽእል እዩ። ስለዚ ብኸምኡ እየ ነዚ ኣርም ኣይትንክፎን ኢለ ካብ መጀመርያ። I don't think I will ever touch it ነዚ ኣርም ማለት እዩ፣ ኣንለስ እቲ ናቱ ፕራይስ ፅቡቅ እንተዘይመፅዩ ወይ እቲ ናቱ ቫልዩ ማለት እዩ። ስለዚ እዚ ሃይ ቫሉዌሽን እዩ ዘለዎ። ፅቡቅ ዝኾነ ፐርፎርማንስ እንተሪኦም ግን ኦፍ ኮርስ ዋግኡ ቀልጢፉ ከዓ ናብ 190 180 ክኸይድ ይኽእል እዩ። ሶፋይ ኣለኩም ኣብዚ ብዙሓት ትሓቱ ነይርኩም ኢኹም። እዚ እቲ ኤክስፔክትድ ቱ ቢት ኤርኒንግ ናቱ ኣታዊ ክስዕርዎ እዮም ፅባሕ እዩ ዘለዎም ናይ ንግሆ ማለት እዩ ቅድሚ ማርኬት ምኽፋቱ። እዚ ግን ብዙሓት ከባቢ 18 ሚእታዊት ሾርት ዝግበር እዩ። ስለዚ እሱ ብጣዕሚ ፅልዋ ክገብረሉ ይኽእል እዩ። ሓንሳብ ሓፍ ክትብል ተጀሚራ ግን ሰማይ ክትስቀል እያ፣ ምክንያቱ ሓንቲ ካብተን ንኣሽቱ ትካላት ስለ ዝኾነት ሶፋይ ንባዕላ ማለት እዩ። ካልእ ናይ ኮይንቤዝ ኣለና ምስ ክሪፕቶ ዝተተሓሓዘ። ኣብዚ ግዜ እዚ ክሪኤልኩም ክንደይ ፐርሰንት ወሲኻ ከም ዘላ። ያ 251 ኣላ ኣብዚ ግዜ እዚ። ስለዚ ፅልዋ ክገብረሉ እዩ ናይ ኮይን ከዓ ክሪፕቶ ናይ በዓል ቢትኮይን ሸይጦም ክንደይ ኣታዊ የእትዉ ከም ዘለዉ ከም ንፈልጦ ኮይንቤዝ እንታይ ብዙሕ ሰብ ክሪፕቶ ክገዝእን ክሸይጥ እንከሎ ንሶም እዮም ዝኸስቡ። ዋጋ ናይ ኮይንቤዝ ከዓ ዋግኡ ይውስኽ። ብሓፈሻ ግን this week ኣብዚ ሰሙን is packed with key earnings report ብለና ኣሎ። እዚ እቲ ቀንዲ ኣገዳሲ ኤርኒንግ ክወሃበና እዩ። ነቲ ማርኬት ነቲ ዕዳጋ ከዓ ብብዝሒ ክፀልዎ እዩ። ስለዚ ነዚ ምክትታል ኣዝዩ ኣገዳሲ ክኸውን እዩ። እዚ እቶም ውልቃዊ ስቶክ ተዋፍሩ ተሓቶ ማለት እዩ። ሶፋይ ርኤልና፣ AMD ርኤልና፣ ኣፕል ርኤልና፣ ማይክሮሶፍት ርኤልና ትብሉ እምበር ከምቲ ሎማዓንቲ ዝተምሃርና እቲ ዝበለፀ ውፅኢት ዝርከቦ እንታይ እዩ? እቲ ETF፣ ሚቹዋል ፋንድ፣ ኢንደክስ ፋንድ እንታይ እዩ ፈሊጥካ ኣብኡ ተዋፊርካ ደቂስካ ትነብር ማለት ዶላር ኮስት ኣቨሬጅ እናገበርካ ክትነብር ትኽእል ኢኻ ማለት እዩ። ሰብ ምምፃእኩም ደጊመ የመስግን። ማርኬት ተኸፊቱ ኣሎ እሞ ክንሪኦ ክቡራት ኣሕዋት ከመይ ይኸይድ ከም ዘሎ ክንሪኦ። ምክንያቱ ኣብዚ ሰሙን ክውስኽ ዝብል ግምታት ገይረ ነይረ ኣነ ኦፍ ኮርስ ከምዚ ኣብ ዝሓለፈ ዝተዘራረብናሉ። ከመይ ይብል ኣሎ ከዓ ንሪኦ ንርአዮ። ከመይ ይብል ኣሎ ንርኣዮ። ብመን ክጅምረልኩም? IWM ኢልካ ሓቲትካና ነርካ መጀመርያ። እዚአን 2000 ንኣሽቱ ትካላት እንድየን በዓል ሶፋይ ዘለዎ ማለት እዩ። ስለዚ ፅቡቅ ውፅኢት ኣይኮነን፣ 0% እዩ ዘሎ ኣብዚ። እዚ QQQ ከመይ ይኸይድ ኣሎ ክንሪኦ። QQ ዋላ 0.58 ይኸይድ ኣሎ፣ ዳውን ኮይኑ ፀኒሑ ወሲኹ ማለት እዩ። በዓል ተስላ ናይ ሞመንተም እዮም ከይዱ፣ 4% ከባቢ ወሲኹ ኣሎ ኣብዚ ግዜ እዚ። ግን ኤኒታይም ክምለስ ይኽእል እዩ። ፈርስት 15 ሚኒትስ ወይ ተን 15 ደቃይቕ ማርኬት ክፍት ምስ በለ ዋጋታት ናይ ስቶክ ሰማይ ይስቀል ይወርድ፣ ናቹራሊ ከምኡ ኢሉ ይውዕል ማለት ግን ኣይኮነን። 5% ወሲኹ ኣብ ውሽጢ ሓደ ሰዓት ክወርድ ይኽእል እዩ። ናይ በዓል ኮይን ግን ብምንታይ ወሲኹ ኣሎ ተልኩምኒ፣ እዚ ናይ ክሪፕቶ ቢትኮይን ኦፍኮርስ በዓል ዶናልድ ትራምፕ ተዛሪቦምሉ ፅቡቅ ኣወንታዊ ዝኾነ ዘረባታት ናይዚ፣ ኣነ ፕረዚደንት እንተኮይነ ቢትኮይን ናትና ኣይንሸጦን ኢና፣ ኣነ ፕረዚደንት እንተኮይነ ከምዚ ከምዚ ክገብር እየ፣ ቢትኮይን ፅቡቅ እዩ፣ ቢትኮይን ዝሓዝኩሞ ይትሽጡ ገለ ኢሉ ተዛሪቡ ነይሩ ኣብ ዝሓለፈ ኤቨንት ማለት እዩ። ብሰንኪ እዚ ከዓ ዋጋታት ናይ ስቶክ ብብዝሒ ክውስኽ ክኢሉ ኣሎ። ኣቲ እንታይ ኢልካና? EQQ እውን QQQ እውን ንሱ ሓደ እዩ ዝኸውን ዘሎ። EQQ ኣብዚ ናይ ዩሮፕ ከተዋፍረሉ ትኽእል እዩ ዝኸውን ዘሎ ማለት እዩ። EQQQ ናስዳክ፣ ያ፣ ኣብ ናይ ኢንግላንድ ወይ ኣብ ዩሮፕ እንተኮይንካ ኣብቲ EQQ ከተዋፍር ኢኻ። እቲ QQ ከዓ is an index fund ክኸውን ኣሎ ማለት እዩ። ETF ኮይኑ ግን ኣብ ኣሜሪካ ዘለዉ ከዋፍሩሉ ይኽእሉ እዮም። So I hope ንፅርቲ ትኸውን። ኣበይካ ዘለኻ? QQQ ኣብ ዩሮፕ እንተኮይንካ ኣብ EQQ ከተዋፍር ኢኻ ማለት እዩ። EQQ እታ ቲከር ሲምቦል ናታ እያ፣ ግን ማዕረአን ማለት እዩ። እተን 100 ዓበይቲ ትካላት ናይ ኣሜሪካ። ሰላም ሰላም ሚኪ። Nice to see you. ጀርመን እዩ፣ ኣየናይ እዩ? S&P 500 ናይ ጀርመን፣ VUSA፣ ቩሳ ዝብል ኣሎ ናይ ጀርመን። ገዝእ እንድደሊኻ ብሮ። ኦኬ፣ ኦኬ፣ ናይዚኣ ሕቶ ድያ? እወ፣ ያ። ቩሳ፣ VUSA ኣለካ፣ ከርእየኩም እኽእል እየ፣ ጽንሕ ኢለ ካልእ። እንቋዕ ደሓን መጻእካ ሳንኪ፣ ታንኪ ዴቭ። How are፣ ኦኬ፣ መሊሰልኪ። ኣብ ኣፍሪቃ ዘለና ኣብዚ ናይ ስቶክ ማርኬት ክንሳተፍ ከም ዘለና ብሮከር መን እዩ? ብርሂን። ኢንተርኣክቲቭ ብሮከር ኣለኩም ኣብ ዝበዝሐ፣ ኣብ ኩሉ ዋላ እንተዝኾነ፣ ኢንተርኣክቲቭ ብሮከር ኣለካ፣ ጽሒፈልካ ኣለኹ ኣብዚ። ኦፍኮርስ ኢንተርናሽናል እዩ፣ ኣብ ኣፍሪቃ ጥራይ ዘይኮነ ኢንተርናሽናል እዩ። ንእሽተይ ናትካ መጽናዕቲ ውስኽ ኣቢልካ ከተዋፍረሉ ትኽእል ኢኻ። ኢንተርኣክቲቭ ብሮከር ዝበሃል ማለት እዩ። ታንኪ፣ ታንኪ ሃገር፣ ኣነ እውን የመስግን። ሶ ያ፣ ኣብ ዘለኩም ኢንተርኣክቲቭ ብሮከር ኣፍሪቃ ኮንኩም፣ ኣብ ኣፍሪቃ ግን ቢዝነስ ምኽፋት ዝበለጸ ውጽኢት ይርከቦ ካብ፣ ምኽንያቱ እቲ ክትገዝኦ ከለኹም ናብ ዶላር ክቕየር እዩ፣ እቲ ዶላር ንባዕሉ ክቡር እዩ። ስለዚ ኣብ ቢዝነሳት ከፍት ከለኻ ጽቡቕ ውጽኢት ይርከቦ እዩ። S&P ግሎባል እስከ ረኣየልና። S&P ግሎባል። American Corporation headquarter in Manhattan። ኣብ ማንሃታን እያ ዘላ፣ ኒውዮርክ። S&P ግሎባል ስቶክ። S&P ግሎባል ኣብዚ ኣሎ። You see፣ ማርኬት ሕጂ ቀልጢፉ ይምለስ ኣሎ ማለት እዩ። Tesla is flying, Nvidia is flying፣ ይውስኽ ኣለዋ ስቲል። Let's check out AMD actually. This stock is opportunity ተረኪባ ጽቡቅ ክትከይድ ትኽእል እያ ዝብላ ትካል እያ እዚኣ። ያ፣ ኣብ ዘለካ S&P ግሎባል ግን I think። ብርሂን የቐንየልና፣ ጽቡቕ ትምህርቲ። Thank you, thank you, thank you. ሰላም ወድና፣ ሰላም ሰላም። ናይ ብርሂን VWAG shareholders ኣብ ትሬዲንግ 212 ከመይ ጌርካ ትረኽቦ? VWAG ኢልካ ትጽሕፍ። Shareholders? What do you mean shareholders? VWAG shareholders። ሼር ወኒኖሞ ዘለዉ ሆልደርስ ዋላ እተን ትካላት ማለት ድዩ? ኣብ S&P 500 ዘለዋ ማለት እዩ። VWAG anyway። ናይ ቫንጋርድ ናይ ግሮዝ እኒአን S&P 500 ንሰን እየን ዝኾና ዘለዋ። ሰላም ሰላም ኢዮብ፣ ካብ ጀርመኒ እየ። ኦኬ፣ ጀርመኒ ያ፣ ቫግ ሕጂ ከተዋፍረሉ ትኽእል ኢኻ። ካልእ ሕቶታት ኣልይኩም ክትሓቱ ትኽእሉ ኢኹም ኣሕዋት። ናይ ማርኬት ግን ከምዚ ዝበልኩኹም ደሓን እዩ ዘሎ ሶ ፋር። እቲ ዝበለፀ መገዲ ግን ኩሉ ግዜ ዶላር ኮስት ኣቨሬጅ እናገበርካ ምኻድ እዩ ዝኸውን ዘሎ ማለት እዩ። Let's see ማራ። ባይ ዘ ወይ ኣባላት፣ ማራ ይስወዲላ። ኣባላት ናይዚ ቻነል ዘለኹም ከይጠቐስክዎ ክሓልፍ ዘይደሊ፣ I'm so grateful። ክንደይ በፂሕኩም ኣለኹም? 45 እንዲሁም 47 እንተዘይተጋግየ፣ 45 ወይ 47 ኣባላት ኣለዉ ኣብዚ ቻነል። ንዓኹም ከ ኦብቪየስሊ ትምህርቲ ክህልወና እዚኣ ምስ ወዳእና፣ ከባቢ 20 ደቂቕ ፀኒሕና መደብ ክንገብር ንኽእል ኢና። ከባቢ ፍርቂ ሰዓት 1 ሰዓት ዝኸውን ሕቶን መልስን ላይቭ ዘለዎ ብዙም ክንገብር ኢና። ስለዚ እቶም ኣባላት ዝኾንኩም ሊንክ ናይ ዙም ክሰደልኩም እየ። ታንክ ዩ ሶ ማች። 47 ግን ሜምበርሺፕ ኣባላት ኣትዮም ዘለዉ ኣብዚ ቻነል እዮም። So I'm so grateful guys። ዶጅ ኮይን ደኣ ክትውስኽ ድያ ክትቅንስ? ክትቅንስ ድያ ክትውስኽ ዶጅ ኮይን እኳ ዝፈልጦ የብለይን እንዴ። ሰላም ሰላም ቤቲ፣ ታንኪ ታንኪ ቤቲ። ትውስኽ ድያ ክትቅንስ ክትፈልጦ ይትኽእልን ኢኻ ውልቃዊ ስቶክ። ብሓፈሻ ግን እቲ ክሪፕቶ ወይ ቢትኮይን ክውስኽ ከሎ ንሱ ክውስኽ እዩ። ግን ሚም ኮይን ተባሂሉ እዩ ዝፅዋዕ። እሱ ከምዚ ናቱ ስፔሻል ዝኾነ ኬዝ ወይ ዝኾነ ክስታይ የብሉን። ከም ሃይፕ እዩ። ፅቡቅ ስም ተረኪቡ ክውስኽ እዩ፣ ሕማቅ ስም ተረኪቡ ከዓ ቀንስ እዩ። ዝኾነ ቫልዩ ወይ ክብሪ ዘለዎ ዓይነት ነገርስ ኣይኮነን። በዓል ኢላን ማስክ ዝኾነ ተፂፎም ብኦም ክውስኽ እዩ። ስለዚ ኣብዚ ግዜ ዘለዎ ግን ይክናት ከምዚ ክውስኽ ይቀንስ እዩ ክትብል ኣዝዩ ኣሸጋሪ እዩ። ብሓፈሻ ክሪፕቶ ማርኬት እንተቀኒሱ ክቀንስ እዩ፣ ምስኡ እንተወሲኹ ከዓ ክውስኽ እዩ ማለት እዩ። ዝበዝሐ ግዜ፣ ኩሉ ግዜ ዋላ ማዕሮ ተዘይኮነ። ሶ የ፣ ደንጊኹም ዝመፃኩም ናይ ሎሚ መደብ ብዛዕባ ETF፣ ኢንደክስ ፋንድን ሙቹዋል ፋንድን ኣነፅር ኣቢለ መግለፂ ሂብያ ፀኒሐ። ድሕሪ ኢልኩም ተመሊስኩም ክትሪእዋ ትኽእሉ ኢኹም። ኣባላት ናይቲ ቻነል ዝኾንኩም ከዓ ዙም ክሰደልኩም እየ። 20 ደቂቕ ፀኒሐ፣ 20፣ 15 ደቂቕ ፀኒሐ ኣብኡ የራኽበና። ክሳብ ሕጂ ምሳይ ምፅናሕኩም ብልቢ የመስግን። ሰሰናይ። ሜምበርሺፕ ክትብል ከለኻ እስከ ኣብርሃልና። ኦኬ። ኦኬ፣ ኦኬ። ሜምበርሺፕ ማለት ከመይ መሲልካ፣ ሜቢ ዘይተረዳእኩም ከይትህልዉ፣ እዚኣ እሞ ከጥፍኣ። ሜምበርሺፕ ማለት 10 ቅርሺ ንወርሒ ዝኸፍሉ ኣለዉ። ደንጊኹም ዝኣትኹም ብዙሓት ኣቲኹም ኣለኹም መስለኒ። ንኣብነት ኣብዚ ቪድዮ ናይና ቻነል እንተኸይድኩም፣ ባይ ዘ ወይ 40,000 ቀሪባ ኣላ። I hope 50,000 ነብፅሓ ንኾን ኣብዚ ቀረባ። ኣብ ዝኾነ ቪድዮ፣ ንኣብነት ኣብዚ ላይቭ ንኺድ፣ ኣብዚ ላይቭ ናይ ዩቲዩብ ምስ ከድካ፣ ኣብ ዝኾነ ቪድዮታተይ ማለት እዩ፣ ኣብኡ ጆይን፣ ላይክ ከዓ ግበርዎ ኣሕዋት። ኣብኡ ከለኹም 39 ጥራይ ላይክ ኣሎ። ኣብኡ ሕጂ ኣብቲ ዲስክሪፕሽን ምስ ከድካ ኣብዚ ጆይን ሜምበርሺፕ ይብለካ ኣሎ። Join this channel to access፣ ዝኾነ ሕቶታት ናይ ስቶክ ማርኬት ይኹን ሓፈሻዊ ናይ ፋይናንስ፣ ንኣብነት ኣብዚ ሰሙን ናይ ክሬዲት ካርድ ትምህርቲ ክህልወና እዩ። ትምህርቲ ወሃብ እዮም። ኣብ ዙም ኣእቲና ሓድሽ ትምህርቲ ንህቦም ማለት እዩ። ስለዚ ጆይን ዲስ ሜምበርሺፕ ብምባል 10 ቅርሺ፣ 9 ቅርሺ ብፓውንድ ማለት፣ 9 ቅርሺ ብምኽፋል ጆይን ጌርካ ምስቶም ኣባላት ዝኾኑ ናይ ነፃ ትምህርቲ ክትወሃብ ትኽእል። ኦፍኮርስ ነፃ ኣይኮነን፣ 10 ቅርሺ ትኸፍሎ እንዲኻ ዘለኻ፣ ግን ኣብዚ ዘይንህቦ ትምህርቲ ኣብኡ ንህቦ ኢና ብሓፈሻ ማለት እዩ። ሶ ንሱ እዩ ዝኸውን ዘሎ። ጆይን ክትገብር ትኽእል ኢኻ ኣብኡ። እዚኣ ፅብቕቲ እያ። መጀመርያ ሓቲትካ ንፀኒሕካ ኣውቶሞቲቭ is good፣ ፅቡቕ እዩ። ኣብ መጀመርያ ሓቲትካ ነርካ ክምልሰልካ ኢለ ፀኒሐ ረሲዐ እምበር ፅቡቕ እዩ። ፅቡቕ እዩ። ሕጂ እሱ ንኣሽቱ ትካላት ዝሓቆፈ እዩ። ንኣሽቱ ትካላት ክብል ከለኹ ከም በዓል ሶፋይ ክብለን ፀኒሐ ሕጂ። I think ሶፋይ ኣብኡ ኣላ መስለኒ። ከም በዓል ሶፋይ ዝኣመሰላ ከምዚ ብዙሕ ዘይወስኻ ብሰንኪ እቲ ኢንተረስት ሬት ምቑራፅን ገለን ብዙሕ ለቃሕ ዘለወን ብዙሕ ስለ ዝተሃሰያ፣ በዓል ናስዳክ ወይ በዓል ኣፕል፣ በዓል ማይክሮሶፍት ምውሳኽ ክኣቢ ከሎ ብብዝሒ ወሲኹ ስለ ዘሎ ክቕያር፣ ሮቴሽን ክገብር ማለት እዩ። ካብ ዓበይቲ ትካላት ናብ ንኣሽቱ ትካላት ዝዓብየሉ ሳይክል ወይ ከዓ እቲ ግዜ ይመፅእ ኣሎ ንምባል እዩ። ስለዚ ኢንተረስት ሬት ክቆርፁ እንተጀሚሮም እተን ንኣሽቱ ትካላት እየን ቀንዲ ክኸስባሉ ወይ ከዓ ክዕወታሉ ዝኽእላ። ምክንያቱ ንሰን እየን ተሃስየን ነይረን ኣብ ዝሓለፈ ኣዋርሕ ዓመት እንተሪእናዮ እቲ ኢንተረስት ሬት ወይ ወለድ ብጣዕሚ ልዑል ስለ ዝኾነ ንሰን ከዓ ተፀልየን ንታሕቲ ወሪደን ኣለዋ ማለት እዩ። ባይ ዘ ወይ ኣብዚ ሰሙን ናይ ኢንተረስት ሬት ፀብፃብ ክህልወና እዩ። ክቁረፅ ዝብል እኳ ገምጋም የብልናን፣ ግን ክንሪኦ ኢና እንታይ ዓይነት ዘረባ ይዛረብ ጆን ፓወል። ናይ ፌደራል ሪዘርቭ ናይ ኣሜሪካ ማለት እዩ። ምሳይ ምፅናሕኩም ደጊመ የመስግን ኣሕዋት። ብሰላም የራኽበና። ሰሰናይ።